ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣኽሱም ሲ ናይ ኤርትራ፣ ኖ፣ ኖ፣ ናይ ኤርትራ ድያ ናይ ትግራይ? ኣኽሱም ዳ ናይ ክልቴና እንዳላ፣ ናይ ትግራይ ኣይኮነት፣ ናይ ኤርትራ ኣይኮነት። ሰላም ኣብ ኩሉ ኩርናዕ ናይ ዓለም ትርከቡ ኤርትራውያን፣ ፈተውቲ ኤርትራውያን ኣሕዋትና። ብዙሕ ስራሕን ሃለኽለኽን ቀኒኒ። ምስኡ ድማ በዚ መጽያ ዘይተባህለት ከባድ ሕማም እያ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሱ ይስኣን። ብምቕጻል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሒ ክንብል ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታውና ግን ነሻና ዝሓድሽ ኢልኩም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና ኣብ መጀመር ክኾነና ብዚኣ ንጀምር። ኣብ ዓባይ ብሪጣንያ ሓደ ወዲ ተባዕታይ ኣብ ሓንቲ ባቡር ብሓንቲ ጓል ኣንስተይቲ ጾታዊ ዓመጽ ወሪድዎ። ፖሊስ CCTV ምስልታት ዓማጺት ኣውጺኡ ኣሎ። ማለት ጋይስ፣ እዚ ክዛረብ ከሎ ካብ ልበይ። ሓውና ግን እንታይ ዓይነት ዕድል እዩ ዘለዎ? ማለት እዚ ኣብ ሓውና ወሪዱ ዘሎ ግፍዒ ኣባና ምእንታን ክወርድ ንጸሊ ጋይስ፣ ምእንታን ክወርድ ንጸሊ ናይ ብሓቂ። ምኽንያቱ ሓውና ኣብዚ ሕጂ ሰዓት እንታይ ተሰሚዕዎ ኣሎ? ከመይ ገይሩ ከ ነብሱ ገይሩሉ እንዳ ፖሊስ ከይዱ ከምኡ ኢሉ ሓቢሩ? ብጣዕሚ እዩ ዘሕዝን። እምበ ኸ ኣብ ትሬን እዩ ጋይስ፣ ሓሲብኩም ኣለኹም ዲኹም? እቶም መኪና ዘለዎም ሕጂ እንታይ እዮም ክኾኑ? ኣብ ወዳት ወሪዱ ዘሎ ግፍዒ ብጣዕሚ እዩ ዘሕዝነካ በቲ ሓደ ወገን። ማለተይ ብኣኽብሮት ተዝሓታና እኮ ንሕና እውን እምቢ ይበልናን፣ ግን ብሓይልስ እንታይ ኣምፅኦ? እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት እዚ ሓበሬታ ምስ ሰማዕኹሞ ንሓደ ሓውና ሓንቲ ሓፍትና እያ ብግዲ ዓሚጻቶ ይበሃል ኣሎ። ሕዚ እዚ ሓውና ቀኒኡ ቀኒኡ ንዓይ ከመዓዝ ክበጽሐኒ እዚ ዕድል ዘሎ እንታይ ሽሙ ገር ዝሓወይ። ሕዚ እዛ ከምኡ ዝገበረት ክትእሰር እንድያ፣ ናብ ሕጊ ክትቐርብ ስለ ዝኾነት ንዓኣ ክትጥይቕ መሲልካ ከይድካ። ኣኽሱም ሲ ናይ ኤርትራ፣ ኖ፣ ኖ፣ ናይ ኤርትራ ድያ ናይ ትግራይ? ኣኽሱም ዳ ናይ ክልቴና እንዳላ፣ ናይ ትግራይ ኣይኮነት፣ ናይ ኤርትራ ኣይኮነት፣ ናይ ክልቴና እያ፣ ናይ ሓንቲ እያ፣ ናይ ኩላትና ሓባር እያ፣ ብሓባር እያ። ፍርቂ ፍርቂ ንማቐላ ማለት ድዩ? ናይ ምንታይ ፍርቂ ፍርቂ? ፍርቂ ፍርቂ ተማቒሎም ድዮም እቲ ታሪኽ፣ ናይ ኣኽሱም ታሪኽ ፍርቂ ፍርቂ ድዩ? ኣይኮነን። ንሶም ያ ኖርማል እቲ መገዲ ተኸፊቱ፣ ኣኽሱም እኮ ናይ ቀደም እኳ እዩ። እሞ ውርሕ ምስኦም ውርሕ ምሳና ማለት ድዩ ዳ? ናይ ንሕና ክንጥርፎም ናይ ኤርትራ ድዮም ክጽውዑ እዮም? እንታይ እዚ? ተጓሩሲ ኤርትራ ክበሃሉ? ያ ንሕና እንዲ እሞ ንሕና እንዲ ዘለና፣ ንሕና እና ዝበዛሕና ህዝቢ ዘለና ኣብ ኤርትራ። እንታይ ዳ ንሶም ዳ ካብ ትግራይ ካብ ጦር ንሕና እኮ ተደኽኒ ኖርማል እኮ ኣዶሊስን ኣክሱምን እኮ ተደኽኒ ናይ ክልቲአን ተታሪኸን ሲ ዝተወሃሃደ እዩ። ያ ዕርቂ እንተገሮም ዕርቂ ነንሕዶም ተተዓሪቆም ዳ እንታይ ብሓንሳብ ኮማ ንዓና ይሕሸና ብሓንሳብ ኮንካ። ሕጂ ትግራይ ተሓዊሳ ምስ ኤርትራ ሲ ዓባይ ኤርትራ ክትፅዋዕ ኢኻ ትብለኒ ዘለኻ ንስኻ። ኣንቲ ከምኡ እዩ ብዓለም ፅቡቅ፣ ከምኡ እዩ ብዓለም ፅቡቅ። ረእዮም ዶ ኤውሮፓውያን ተደኽኒ ኤውሮጳ ተባሂለን ብሽመን ተኣኪበን ይፅዋዕ። ኣሜሪካ ሕጂ ረእያ፣ ኣሜሪካ ሕጂ እኳ ካልእ እንተደለየ ግን ኤውሮጳ እንተሪኸ ወይ ከዓ ሸንገ ኤውሮጳ እንተሪኸ ሸንገ ኤውሮጳ ዝበሃል በዓል ራሻ ገልመ ሕጂ እንታይ ድዩ ብሓበራ ትፅዋዕ ዋላ እንታይ እሞ እንታይ እሞ ኣለካ ድዩ ነንሕድካ መግቢ ትራንስፖርት ትገብር፣ ነንሕድካ ቢዝነስ ትገብር፣ ንሱ እኳ እዩ እምበር እንታይ። እሺ ኣሕዋት፣ ሸላ ሓውና ምትሰምዑ ኣለኹም እዩ ማለት ካብ ሓደ ሓደ ፍልጠታት ነፃ እዩ። ሸላ ሓውና ነፃ እዩ። ብምቕፃል እቲ ሓሳቡ ትኽክል እንዲ ካብኡ ግን ምግላፅ እዩ። ምግላፅ ከመይ ገይሩ ክገልፆ እዩ ጨኒቆ እምበር ትኽክል እዩ እቲ ሓሳብ፣ እቲ ሓሳብ ፅቡቅ እዩ። ኣይበደልኩን ኣነ እመኒ፣ ጻማን ዋጋን ገድሊ ወድኒ። ኣይበደልኩን ዮርዳ ንዓኺ፣ ዋጋይና ከፊልና በጃኺ። ካልእ ዓለም ኮይኑ ትውዕሎ፣ ጥቓ ሞት ምስ ኮነ መንብሮ። ካልእ ዓለም ኮይኑ ትውዕሎ፣ ጥቓ ሞት ምስ ኮነ መንብሮ። ምክዳል ምስ ኮነ ምርጫይ፣ በረኻ ወፊረ ወዕጫይ። ሕጊ ኲናት እንድዩ ኮይኑኒ፣ መን እሞ ትምለስ ኢሉኒ። ሓደ ግዜ ሓደ ግዜ ንድምፃ ኣሕዋት ንድምፃ ማለት እንታይ ማለትኩም እዩ? እዚ ዝመስል ድምፂ እሞ ከዓ ብዘይ ምንም መሳርሒ። በስመ ኣብ ሙቼ። ስነ ጥበባዊ ሄኖክ ዝብሎ ዘሎ ንስምዓዮ እሞ ኣነ ከዓ ቁሩብ ክምልኣላ እየ። ላይክ ኣይትረስዑ፣ ሰናይ ምክትታል። ክልተ ቆሪፆም ኣምፂኦማሲ ሓደ ተሃንዲዱ ሒዝለይ መፂኡ ኣብ ኣሜዚንግ ገለ ቆራርፆ። እዚ ናይ ሽንጉራዋ ገለ ኣረ ኢኻ ዲኻ እዚ ገለ ኢልኒ። ካልእ ክበዝሕ መዓት ኣለካ ጽቡቕ ዝሰራሕክዎ ንዓ ቆሪጽካ ዘይተምጸለይ። ከምኡ ሎም ሽምካዊ ከምዚ ወሃብቲ ሰላም ከላእቲ ሰላም ትፈልጦም ኢና እዚኦም? ወሃብቲ ሰላም ከላእቲ ሰላም። ሰሚዐ ኣለኹ ብዛዕባኡ። ኣነ እቶም ከላእቲ ሰላም ብጽቡቕ ምሻላ ሃገረ ሚካ ሓወይ ጽቡቕ ኣለካ ይብሉኻ እዮም። ስቕ ኢሎም ይኸዱ። እቶም ወሃብቲ ሰላም ባእ ሚካ ሓወይ ክጽቡቕ ኮንካ ገለ ይብሉኻ። እቶም ከላእቲ ሰላም እንድሕር ተዳኺምካ ብስራሕ ውዒልካ ጭሕም እንተልካ ኣታ ደኣ ወሊድካ ጽለሎ መሲልካ ማዳ ኮንካ ኣብዚኣ ገለ ገለ ይብሉኻ። እቲ ወሃቢ ሰላም ግን ተዳኺምካ ከለኻ ኣይዛረበካን እዩ። ስራሕ ታባ ተቢእ ክርኢ ከለኹ ኢሉ ስራሕ ፖዚቲቭ ዝኾነ ነገር ፖዚቲቭ እዮም ገለ። ታንዲዱስ ሒዝለይ መፂኡ እታ ቪድዮ። ኣታ ክትፅበ መዓት ኣለካ ካልእ ሙቪ ዝሰራሕክዎ ቁራፅ ዝቆረፅዎ ዝዘረፍክዎ ኣሎ ካልእ ካብዚ ቆሪፅካ ንምፅል ኣይምፃን እዚ ነውሪ እዩ ማለት ሓሊፈ ምስ ሓቀይ ንምንታይ ናብታ ፈተና። እዚ እኳ ብፍላይ እቶም ኣብ ማስ ሜድያ እትጥቀሙ ከምዚ ከማይ ቪድዮ ትዝርግሑ ትፈልጥዎ ኢኹም። ንኣብነት ሰብ ይፀርፈካ ኣሎ እንተ ደኣ ኮይኑ እቲ ቪድዮ ሽዑ እዩ ዝመፀካ። ብዙሕ ሰብ እዩ ታግ ዝብለካ፣ ሰብ ይንእደካ እንተ ደኣ ኣሎ ግን እቲ ቪድዮ ብዙሕ ኣይመፀካን እዩ። ውሑዳት ሰባት ሓደ ክልተ እዮም ዝሰዱልካ። ሰብ ዝፀርፈካ ተሎ ግን 20 30 ሰባት እዮም ዝሰዱልካ ማለት እዩ። ብሓፈሻ ኣብ ህይወት ግን ከምኡ ኣሎ። ኣብ ሜድያ ጥራይ ዘይኮነሲ ገለ ሰባት ኣለዉ ቅድመኻ ዝሓሸ ስራሕ ተረኺቦም ወይ ቅድመኻ ገንዘብ ተደኣ ረኺቦም፣ ቅድመኻ ሓዳር ተገይሮም፣ ቅድመኻ ተደኣ ወሊዶም፣ ብሓፈሻ እስኻ ዘይረኸብካዮ ነገር ረኺቦም ኣብ ክንዲ ንኣምላኾም ዘመስግኑ መሊሶም ንዓኻ ከም ዘይብልካ ከዘክሩኻ፣ ከም ዝበለጹኻ ወይ ቅድመኻ ረኺቦም ከም ዘለዉ ንኸዘክሩኻ፣ ብሓፈሻ ሰላም ዝኸልኡኻ ሰባት ብዙሓት እዮም ዘለዉ እሞ ከምኡ ዓይነት ነገር ክንርኢ ከለና ብዝተኻእለ መጠን ከምዚኦም ዓይነት ሰባት ከይትንክፉና ወይ ሞራልና ከይሰብርዎ ክንጥንቀቕ ክንክእል ኣለና ማለት እዩ። ኣነ እኮነ ንስኻትኩም ድማ ብዝተኻእለ መጠን ከላእቲ ሰላም ከይንኸውን ንጠንቀቕ ክብል ይደሊ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ትኽክል እዩ። ብፍላይ ድማ ኣብ ሶሻል ሚድያ ትሰርሑ ዘለኹም ሰባት ዝኾነ ሞገስ መፂኩም ብጣዕሚ ትሕጎሱ የብልኩምን፣ ንእሽተይ ተፀሪፍኩም ከዓ ብኡ መጠን ክትሓርቁ የብልኩምን። በቃ ኣብ ሶሻል ሚድያ ዘሎ ነገርስ ተዘይትርእይዎ እውን ይምረፅ እዩ። ብፍላይ ድማ እዚ ኮንተንት እዚ ኮመንት ገለመለ ስእልኩም ተዘይተንብቦ ይምረፅ። ዋላ ኣንቢብካ ግን በቃ ሪኣክት ምግባር ነቲ ነገር እሱ ተፀሪፍካ ብጣዕሚ ዘይምሕራቕ፣ ተተሞጊስካ ብጣዕሚ ዘይምሕጓስ እዩ እቲ ዘዋፅእ። ጽደሎ ይቦኺ። እዚ ናባና ገጹ ድመጽእ ዘሎ? ወሱ። ኣይ ኣይገጠነን ደኣ እቲ ማማ። ቅምጥ ኢሉ ንዓኺ እዩ ድመስል። ባባ ምዃኑ ርግጸኛ ኢኺ ማለት እዩ። ዋ ኣቲ ቆልዓ ካኩ። እዎ ፈንጂ ፈንጂ እዎ። ቤንዳ በሪቓ ኢልካ ዶ ተገሪምካ? ኣንታ ጠላም ነትልካ በል ጓልካ ክሳዕ ዝኣኽለኒ ጼረ እየ። ካብ ሕጂ እኒው ግን። ንዓይ እኳ ቀርናይ ኣይከብደንን እዩ። ጽቡቕ ኣነ ኸኣ እሱ ደሊ። መዋዕልቲ መዋዕልቲ መዋዕልቲ። እንታይ መሲቡ እዩ ደቀይ? መን ሽምኪ እዛ ጓለይ? ሽም ጓልካ ጠፊኡካ? ኣደ ከመይ ከም ዝነበረት ዳህያ ኣይነበረን። ብሓቂ እያ ጨካን ጨካን። ካባኺ ካብ ዝፈትዋ ጓለይ ክትፈልየኒ? ኣቲ እሞ። ነባዕ ምዃንካ ማማ ነጊራትኒ ትፈልጥ እያ። እታ ክፉእ ደኣ ትነግረክወ። እሞ ጽቡቕ ዘይብልካ ትኸውን። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝርዝር እዚ ንጀምር። ሰላም ሰላም፣ ኣብ መላእ ዓለም ዘለኹም ኣሓትናን ኣሕዋትናን ክቡራት ኤርትራውያን፣ ሕጂ ክብለኩም ደልየ ዘለኹ ህፃን መለይ ቢንያም ዝተባህለት ጓል 9 ዓመት ብላድ ካንሰር ኣጋጢምዋ ስለ ዘሎ፣ ኣብዚ ሰዓት እዚ ኸኣ ህፁፅ ረድኤት ስለ ዘድልያ ዘሎ፣ ክቡራት ኣሕዋት፣ ኣብ ዘለኹሞ ኣብ መላእ ዓለም ኩላህና ኤርትራውያን ኣሕዋት ምትሕግጋዝ ባህልና እዩ እሞ፣ ብህፁፅ ስለ ዝኾነ እቲ ሓገዝ ኣብ ዘዘለኹሞ ኮንኩም ዓዓቕምኹም ከምቲ ኩሉ ግዜ ንገብሮ ንተሓጋገዞ። ነዛ ህፃን መለይ ቢንያም ትበሃል ጓልና ናይ ጽባሕ መጻኢ እንታይ ትኸውን ውጽኢት ካብ እግዚኣብሔርን ካባኻትኩምን እዩ እሞ ሓገዝኩም ኣይፈለያ እየ ዝብል። የቐንየልና ክቡራት ኣሕዋት፣ በብዘለናዮ ንተሓጋገዝ። ፒስ። የቐንየልና። ሰላም ኣብ ኩሉ ኩርናዕ ናይ ዓለም ትርከቡ ኤርትራውያን፣ ፈተውቲ ኤርትራውያን ኣሕዋትና። ጓልና መለይ ቢንያም ከቢድ ናይ ጥዕና ጸገም ኣጋጢምዋ ንወጻኢ ሃገር ከይዳ ንክትሕከም ቁሩብ ኣቦኣ ከኣኒ ናይ ፋይናንሻል ጸገም ስለ ዘጋጠሞ ኩላህና ኢደ ኢድና ኢልና ነዛ ህጻን እዚኣ ብህይወት ቀጺላ ጽባሕ ንግሆ ጽቡቕ መጻኢ ንክህልዋ ነዛ ህጻን ኢደ ኢድ ኢልና ንተሓጋገዝ። የቐንየለይ። ሰላማት ክቡራት ኣሕዋት፣ ከመይ ትኾኑ? ኣብ መላእ ዓለም ትርከቡ ክቡራት ኤርትራውያን፣ ርሑስ ሓድሽ ዓመት፣ መባልዕትና ዘበነ ሰላም ዝኸውን ግዜ ይግበረልና። ካብ ዘለናዮ ብሰላም ንጥርነፈሉ እዋን ይግበረልና። ጥዑም ዜና ሒዝና ኣይመጻናን። ኣጋጣሚ ጓልና መለይ ቢንያም ኣብ ከቢድ ስቓይ ትርከብ ኣላ። ስለዚ ከምቲ ንቡር ኩሉ ግዜ ንተሓጋገዞ ንሓድሕድና፣ እዛ ቆልዓ እዚኣ ጽቡቕ መጻኢ ዘለዋ ህጻን እያ። ከምቲ ኩላትና ንጎዮ፣ ከምቲ ኩላትና ኣብ ዝብጻሕ በጺሕና ኢልና ንሓስቦ፣ ኣብ ከምኡ ክትበጽሓልና ምእንቲ በብዝከኣለና ንተሓጋገዝ፣ ካብ ዘላቶ ስቓይ ነውጽኣያ። የቐንየልና። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ፣ ማለት እዛ ህፃን ብከቢድ ሕማም ተጠቂዓ፣ ሕዚ ንሓግዛ ቅርሺ ነዋፀላ እሞ ወፃኢ ከይዳ ትተሓከም እዩ ዝብሉ ዘሎ እዞም ኣሕዋትና። ብምቕፃል በብኩላትኩም በብዓቕምኩም፣ ዓቕሚ ዘለኩም ኩላትኩም ኣወፊኹም እዛ ህፃን ካብቲ ዘላቶ ሕማም ወፂኣ ክትሓዊ ተስፋ ይገብር። ፈጣሪ ብዝዓበየ ብዓብዩ ድማ ፈጣሪ ምሕረት ከውርደላ ድማ ይምነ። ኢኹም ኣታ ሎማቕነ ተጣፊእና ቀኒና። ብዙሕ ስራሕን ሃለኽለኽን ቀኒኒ። ምስኡ ድማ በዚ መጺኣ ዘይተባህለት ከባድ ሕማም እያ ረኺባትና ቀንያ። ጸሎትኩም ኣይተጋደፈናን፣ እንሆ ሓውየ ብሰላም ተመሊሰ ኣለኹ። ግናሲ ሓንቲ ሕቶ ትመጸለይ፣ ምስዚ ኣብ ዓለም ናይ ኮሮና ክታበት ነጺግና ምኽታብ ምስ ኣበና፣ እዞም ህዝቢ ክጠፍኦም፣ እዛ ሃገር ሰብ ዘይብላ ከትርፋ እዩ ሰብኣይ ተባሂሉ ክንደይ ደይተዘርበ። እንታይ ኮይንና ደኣ እባ ዘይሞትና ዝብል ዓብዪ ሕቶ ኣሎ። ኣይ ዓለም ረሳዒት ጉዳይ ገናዞ መቸም ሕጂ ግዜኡ ኣኺሉ ተቓሊዖም እዮም። ንሕና ሰሪርና ወዮ ክንሕክመኩምን ክንከትበኩምን ኢሎም ንዘእመንዎም ድማ ብዘይ ፍትሓት ብዘይ ዱዓ ገኒዞም ንዓዲ ዝገሄሮም ኣፋንዮም። መንእሰይ ኣዶናይ ከም ናይ ላይፍ ስታይል ቲክቶከር እዩ ዝፍለጥ። ክጅምር እንከሎ ዘዳልዎም ዝነበረ ትሕዝቶታት ምስቲ ሕጂ ዘዳልዎ ዘሎ ክረአ እንከሎ ቁርጹ እንዳቐየረ ይመጽእ ከም ዘሎ ኣስተብህሉ። እዞም ናይ ኣብይ ሰራዊት ሚድያ ክሳብ ክንደይ ነዚ ማሕበራዊ መራኸቢ ክቆጻጸርዎ ይፍትኑ ከም ዘለዉ ንኽንርዳእ ከኽእለና ይኽእል እዩ። ኣዶናይ በሉ ብናይዞም ሰራዊት ጽልዋ እዩ ካብ ትግራዋይነት ብስውር ኢትዮጵያውነት ኣብ መንእሰያት ከስርጽ ተሰሪሕሉ ዘሎ። እቲ ጸወታ ከመይ ይመስለኩም? ንኣብነት ሓደ ተዓዘብቲ ዘለዎ ተጠቃማይ ሶሻል ሚድያ ብዛዕባ ስፖርት መደብ ዘቕርብ እንተነይሩ፣ እቶም ሰራዊት ሚድያ ከም ታርጌት ይሕዝዎ። ሽዑ ብመገዱ ኮመንት ይኹን DM ገይሮም ብዛዕባ እቲ ናቶም ኣጀንዳ ዘዕቢ ካልእ ኣርእስቲ መደብ ከም ዝሰርሕ ይገብርዎ። ነታ ዝተሰርሐት መደብ ናብ ኩሉ ንኽትበጽሕ ድማ እቶም ሰራዊት ሚድያ ናብ ኩሉ የቃልሕዋ። ኣብ ሓጺር ግዜ ተረኣይነት ስለ ትረክብ ድማ እቲ ናይ ሶሻል ሚድያ ኣልጎሪዝም ናብ ብዙሓት ከም ትበጽሕ ይገብራ። ብድሕሪ እዚ እቲ ብሃውሪ ጽቡቕ ዝኸደትሉ ዝመስሎ ተጠቃማይ ሶሻል ሚድያ ነቲ ዝሰርሖ ዝነበረ መደብ ኣቋሪጹ በቲ ናቶም ኣጀንዳ ይቕጽል። ንሶም ድማ ደጊሞም ፕሮሞት ይገብርዎ። ኣብ መወዳእታ ድማ ከምዚ ኣዶናይ እተዓወቶ ኣብ ዓቢ መድረኽ ከም ዝዕወት ይገብርዎ። ንምንታይ ኣዶናይ ዶ በልኩም? እዚ መንእሰይ መበቆሉ ትግራዋይ ስለ ዝኾነ ነቲ መንእሰያት ተጋሩ ጠፊኡ ዘሎ ኢትዮጵያውነት ዳግማይ ንምስራጽ ዝዓለመ እዩ። ስለዚ ብመገዲ ህቡብነት ኣቢሉ እንዳተኾብኮበ ኢትዮጵያውነት ሰብኽ ማለት እዩ። ንኣብነት ሎሚ ምልስ ኢልና ክልተ ሕቶታት ንሕተት። ሓደ፣ ኣስተውዕሉ። ስለምንታይ እዩ ኣብ ዝሓለፈ ቅንያት እቲ ንሕጻጽ ተባሂሉ ዝተኣከበ ገንዘብ ናብ ናይ ፌደራል ባንክ ከም ዝኣቱ ገይሩ? ብጌጋ ዶ ይኸውን? ክልተ፣ ዝተኣሰረሉ ምኽንያት ከ እንታይ እዩ? እቲ ዝተዋጽአ ገንዘብ ናብ ኣካውንቶም ኣእትይዎ ባዕሎም ዝገበርዎ ትያትር ምዃኑ ንዘይምፍላጥ ድማ ንኣዶናይ ከም ድእሰር ገይሮም ለቒቖሞ። ስለዚ እታ ዜና ብዘላቶ ምስ ማርሻኣ ትጠፍእ ማለት እዩ። ስለዚ ኩልኹም ተጋሩን ኤርትራውያንን ነዚ ከምዚ ዓይነት ናይ ሶሻል ሚድያ ጭውያ ክተስተብህሉሉ ኣለኩም። እንተወሓደ ድማ ከምቲ ንሶም ንጉዳዮም ዘቃልሐ ንኽረኣየሉን ንኽዕወትን ዝሰርሑ ዘለዉ፣ ንሕና ድማ ነቶም ንረብሓታት እዚ ክልተ ህዝብታት ዝሰርሑ ተጠቀምቲ ሶሻል ሚድያ ላይክ ንግበረሎም፣ ሼር ንበለሎም፣ ቮት ንግበረሎም። ምኽንያቱ ናቶም ዓወት ናይቲ ዘቃልሕዎ ዘለዉ ኣተሓሳስባ ዓወት ስለ ዝኾነ። ኣብ ናይ ገለ ደቂ ኣንስትዮ ኣሕዋተይ ህይወት ኣትየ ገለ ክብል ሎማዓንቲ። እዚኣ ኣዝያ መሃሪት እያ ኢለ ስለ ዝሓሰብክዋ፣ ብፍላይ ንደቂ ኣንስትዮ ገለ ክብል ማለት እዩ። ኣነ ኩሉ ግዜ ሓያል እየ ኢለ እየ ዝሓስብ ነዛ ነብሰይ ማለት እዩ። ግን ድኽምቲ ምዃነይ ዘዘኻኽረኒ ሓደ ነገር ኣሎ። ንሱ ኸዓ ፍቕሪ እዩ። ኣፍቂራ እዛ ቆልዓ ከይትብሉ። ቀዳማይ ነገር ፍቕሪ ጸጋ እግዚኣብሄር እዩ። ደሊኻ ተምጽኦ ኣይኮነ፣ ደሊኻ ከኣ ትገድፎ ኣይኮነ። ማለት ፍቕሪ ናይ እግዚኣብሄር ውህብቶ እዩ። ሶ ምናልባት ከምዚ ከማይ ተሊኽን መልእኽቲ ክትኮነክን እዛ ቪድዮ ይደሊ። ብፍላይ ከኣ ኣብዚ ናተይ ዕድመ ዘለኽን ማለት እዩ። ከምዚ ከማይ ኣብ ፍቕሪ ጽቡቕ ርድኢት ዘለክን ካብ ብሕጅኽን ማለት እዩ እሙናት ክትኮና፣ ፈቃራት ሰብ ሓዳር ክትኮና፣ ልክዕ ከምታ መጽሓፍ ቅዱስ ዝገልጻ ሰበይቲ ማለት እዩ፣ ኣኽበርቲ ሰብኣይክን ክትኮና ንእትደልያ ኣዋልድ፣ ኣብዚ ሕጂ ግዜ ዘለኽንኦ ኮንክን ሲንግል ኮንክን ማለት እዩ፣ ብጽቡቓትክን ብዙሕ ተደላይነት ዘለክን፣ ብሰንኪ ፈቃር ልቢ ምህላውክን ነቲ ዝግባኣክን እቲ ሓቀኛ ኣፍቃሪ ገዲፍክን ነቲ ሮንግ ፐርሰን ከይተፍቅራ ንእትፈርሓ የሕዋተይ ማለት እዩ። ንነብሰይ ዝብላ፣ ከምኡ እውን ንዓኽን ሓደ ነገር ክብለክን ምደለኹ። ንሱ ኸኣ ጸልያ፣ ጸልያ። ብዙሕ ስለ መጻምድኽን ጸልያ። ኣይነተግብሮን ኢና እምበር ንሱ ኩሉ እዩ ዝፈትሓልና። ተስፋ ኣይትቑረጻ። ሓደ ክልተ ተበዲልና ኢልክን ኣብ ሕማቕ ኣይትውደቓ። እንደገና ነታ እምንትን ፈቃርን ንስኽን ኩናኣ። ኣምላኽ ነተን በይንና ዘለና ፈጣሪ ሓቀኛ ኣፍቃሪ የንብረልና። ነተን ኣብ ዕርክነትን ዝምድናን ዘለና እውን ጎይታ ንፍቕርና ኣዕዚዙ ይባርኸልና። ተባረኻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።